ሰላም፣ ከመይ ቀኒኻትኩም ክቡራትን ክቡራንን ተኸታተልትና? ኣብ መነባብሮን ህይወትን ስንኩላን ኣብ ግዜ ገድሊ ብምትኳር ኣብ ፖርት ሱዳን ዝነበረ ኩነታት ኣተኣላሊኦም ነብሶም ንምኽኣል ዝገብርዎ ንጥፈታት፣ ጭንቀት ንምውጋድ ዘካይድዎ ዝነበሩ ባህላዊ፣ ስፖርታውን ካልእ ዘቤታውን ንጥፈታት፣ ከምኡውን ስንኩል ኣተሓሳስባ እምበር ስንኩል ኣካል ካብ ዝኾነ ንጥፈታት ክዓግት ከም ዘይክእል ብምግንዛብ፣ ኣብ ትምህርትን ካልእ ማሕበራዊ ህይወትን ብኸመይ ይሳተፉን ይምክትዎን ከም ዝነበሩ ዝድህስስ ተኸታታሊ ትሕዝቶ ነቕርበልኩም ከም ዘለና ዝፍለጥ እዩ። ንሎሚ ድማ መቐጸልቱ ሒዝናልኩም ቀሪብና ኣለና። ኣብዚ ናይ ሎሚ ትሕዝቶና ን7 ዓመታት ምስ ጸላኢ ምስ ተደራገመ፣ ኣብ ግዜ ሻድሻይ ወራር ምስ ብጾቱ ንወራሪ ሰራዊት ስርዓት ኢትዮጵያ እናመከተ እንከሎ፣ ብጥይት ጸላኢ ኣብ ወተግ ናይ ክሳዱ ብዝኣተወት ጥይት ዝለመሰ ገዲም ተጋዳላይ ተዘክርኡ ከም ስንኩል ኣዕሊልና ኣሎ። ምክትታልኩም ዝዕድም ኣዳላውን ኣቕራብን ናይዚ መደብ ኤፍሬም ግደ። ሰናይ ምክትታል። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታይ እዩ ፍጥረታይ? እዚ ሎሚ ኣብ ሱሳታት ዝገማገም ዘሎ ተጋዳላይ፣ ን35 ዓመታት ካብ ዕድሚኡ ምእንቲ ናጽነት ኤርትራ ክብል በጃ ዝኾነን፣ ነዚ ዝተጠቕሰ ዓመታት ብዓረብያ ስንኩላን ዊልቸር ዝንቀሳቐስ ዘሎን ሓደ ካብ ተኣለይቲ ስንኩላን መዓስከር ደንደን እዩ። ከም ኣብ ዝሓለፈ መደብና ዝተኸታተልናዮ፣ ክጋደል ከይዱ ኪድ ተመለስ ካብ ዝተባህሉ እሞ ዝተመልሰ፣ ዳግም ግን ድሕሪ ዓመት ናብ መሳርዕ ህዝባዊ ግንባር ዝተሰለፈ እዩ። እዚ ሎሚ ኣቦ ስድራ ኮይኑ ዘሎ ተጋዳላይ፣ ኣብ ፈለማ ምልማሱ 10 ግዜ ንመስዋእቲ ዝተማህለለ እዩ። ዓንደ መስቀል ኣብርሃ ትርፈ ይበሃል። ንሕጂ ካብታ ኣብ ርሱን ኲናት ብጥይት ምስ ተሃርመን ምስ ወደቐን ኣትሒዙ፣ ክሳብ ኣፍደገ ተኣለይቲ ስንኩላን ኣብ ፖርት ሱዳን ብዕላል ሒዝና ክዕዘር እዩ። ብሓባር ንከታተሎ። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታይ እዩ ፍጥረታይ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታይ እዩ ፍጥረትካይ? ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡኳ ኣይፈልጥን፣ ከም ትዕወት ተኣምን ብልሕኻ ኣይጎድልን፣ ከም ትዕወት ተኣምን መሊስካ ተሓንን፣ ብትዕቢት ዓዊሮም ቡምባ ረቢጽዎም፣ ንብሱል ጥበብካ ብባጫ ንዒቖም፣ ከም ወራዶ መርዓ ሆና በሉ መጺኦም፣ ክሓኩኻ ፍጹም ካብ ትርኢት ናይ ዓለም፣ ክሓኩኻ ፍጹም ካብ ትርኢት ናይ ዓለም፣ ክሓኩኻ እምበር ፍጹም ካብ ትርኢት ናይ ዓለም። ክጎቱኻ ካብ ርሑቕ ጎዮም ብርኮም ሰቢርካዮም። ፋይዳ ይብሉን ምኩሕ ሓናኒ፣ ንቕሓት እዩ ወሳኒ። ክጎቱና ካብ ርሑቕ ጎዮም፣ ብርኮም ሰቢርናዮም። ፋይዳ ይብሉን ምኩሕ ሓናኒ፣ ንቕሓት እዩ ወሳኒ። ኣብ 1975 ክስለፍ ኢለ ኣብ ህዝባዊ ግንባር ወጽእ እሞ፣ ኣብ ወርሒ 10 ወከዛግር በጺሕና። ኣብ ወከዛግር ክልተ ለይቲ ሓዲርና። እንደገና ንውዱባት ኢና ስለ ዝበልና ምእንቲ ክንስለፍሲ፣ እቲ ምሳይ ዝኸደ ካልኣይ ውዱብ እዩ ነይሩ፣ ኣነ ግን ውዱብ ኣይነበርኩን። ሕጂ መጽሓፍ ሒዙ እዩ ነይሩ ንሱ። ምእንቲ ውዱብ እየ ክብል ኣነ ነታ መጽሓፍ ልክዕ ከምዛ መጽሓፍ ቅዱስ እንዳደገምኩዋ እየ ከይደ። ካብ ንብገስ ካብ ኣስመራ ክሳብ ዛግር እንዳንበብኩዋ፣ ንሱ እንዳሓተተኒ እንዳመለስኩ እየ ከይደ። ሕጂ ወዲ ፍሊ ዝበሃል ጀማሂር ጸንሓና ናብኡ እሞ፣ ሕጂ ውዱባት ዲኹም? እወ፣ በዚኣ ኩኑ። ንስኻ ኣይውድብን እየ፣ በዚኣ ኩን። ኮታ ኣብ ክልተ ጉጅለ ጎጂልና። ሕጂ እቶም ውዱባት ዝበልና ሓደ ለይቲ ሓዲርና ኣለና ኩላህና፣ ንጎ እዩ ዝፈልየና ዘሎ። በዚኣ ኩኑ፣ እቶም ዘይውዱባት ከኣ ኪድ ተመለሱ ኢልዎም። ሕጂ እንታይ እቲ ዕድል ናህና ኸኣ ገና ኣይተጸበና። እንቲኦም በቃ ገሊኦም እንዳበኸዩ ተመሊሶም፣ ንሕና ኸኣ እቶም ውዱባት ኢና ዝበልና መን እዩ ወዲቡኩም ተባሂሉ፣ እዚ ወልደንኪኤል ኣብርሃ ተባሂሉ ኢልናዮ። ንድርፎ እዩ ነይሩ ሽዑ እቲ ናይ ጀማሂር ምምሕዳር፣ ናብ ወልደንኪኤል ኪዱ ተባሂልና ማለት እዩ። ዘይንፈልጦ ካብ ዛግር ብበዓል ኳዚን ጌርና እቲ መንገዲ ንፈልጦን ኢና። ጥራይ ብሃውሪ ብጸድፊ ጸድፊ። ምናልባት ሽዑ እቲ ገድሊሲ ሞት ምዃኑ እናፈለጥናዮሲ፣ እቲ ሞትሲ ከም ገነት ኢና መስለኒ ወሲድናዮ። ንድርፎ ንመጽእ እሞ፣ ኣብኣ ኸኣ እንታይ ደሊኹም መጺኹም ብለና እሞ ክንጋደል ንብሎ። እንጂ ካበይ መጺኹም? ካብ ኣስመራ። ደረጃ ትምህርትና ሓተና፣ ክልቴና ሓደ ዓይነት ለቨል እዩ ነይሩና። ዓሽራይ ክፍሊ ንብሎ። ካልኦት ከኣ ገባር ነይሮም ምሳና ክስለፉ፣ ማለት ደረጃ ትምህርቲ ዘይነበሮም። ሕጂ ንክልቴና ከኣ ንሱ ፈላለየና ማለት እዩ፣ ክልተ ጉጅለ። ንዓይን ነቲ ብጻየይን ስራሕ ኢልኩም ነስመራ ትምለሱ ብለና ማለት እዩ። ከመይ ጌርና ደኣ ክንምለስ ንሕናስ ተፈሊጥና እኳ ኢና ንብለካ ዘለና። ጸላኢ ፈሊጥና እዩ፣ ኣብኡ ኮይና ክንሰርሕ ኣይንኽእልን ኢና እኳ ኢና ንብለካ ዘለና። ኖ ነጊረኩም እየ፣ ትኸዱ ብለና ማለት እዩ። ነቲኦም በየን ወሲድዎም ኣይፈለጥኩን። ደሓር ግን እቲ ኣብኡ ኣብ ድርፎ ዝረኸብናዮ ብጻይ መራሕ ጋንታይ ኮይኑ ንዓይ ዓሊምኒ። ንሕና ነስመራ ተመሊስና ማለት እዩ ምስ ካልኣየይ። ምኽንያቱ ብዱላ ኣልዒሉ በቲ መደጉደጉ ናይ ዕፉን ክሃርመና ምስ ደለየ፣ ተቋናጢና ካብ ንህረም ንኺድ ንመለስ ተባሂልና ተመሊስና ማለት እዩ። ሕጂ እቲ ካልኣይ እዚ ጂኦሜትሪ ኣሎ፣ ትምህርቲ ቀጺሉ ጂኦሜትሪ ኣሎ ማለት እዩ። ኣሎ ስቲል ክሳብ ሕጂ ድሕሪኡ ተሰለፈን። ኣነ ግን ካልኣይ እግረይ ማለት እዩ፣ ብ1976 ኣብ ወርሒ 6 ኣብ ህዝባዊ ግንባር ስለፍ ማለት እዩ። እቲ ግቡእ ወታደራዊ ታዕሊም ምስ ወሰድኩ፣ ኣብ ሽዑ ቦጦሎኒታት እዩ ነይሩ፣ ኣብ 301 ይምደብ። ድሕሪ ናይ 301 ከኣ፣ ድሕሪ ናይ ተቕሊት ማለት እዩ፣ ኣብ 1977 ኣብ ብርጌድ 44 እየ ዝምደብ። ኣብ 1982 ኣብ ሻድሻይ ወራር እየ ዝህረም። መሽዓሊብ ዝተባህለ ቦታ ኣብ ልዕሊ ዓበይቲ ጎቦታት ኣሎ፣ ኣብዚ ናይ ከባቢ ወጀባ ማለት እዩ። ህይወት ናይ ፓራላይዝሲ እንዲ ክትኣምኖ እውን ኣይትኽእልን ኢኻ እቲ ህይወት። ምኽንያቱ ክትጎይ ጸኒሕካስ ኣብ ውሽጢ ናይ ሰከንድስ ቋሕሰም ኢኻ ኣእጋርካ ዝኣብየካ ዘሎ። ክጎይ ጸኒሐ ጥይት ሃሪምኒ ክወድቕ ከለኹ ልክዕ ከምዛ ዝብለካ ኣብ ናይ ቋሕሰም ሰዓታት ኣእጋረይ ስኢነየን። ምናልባት እቲ ኩነታት ጽንኩር ስለ ዝነበረ ኣብ ከባቢ ሰዓት 10 ናይ ንግሆ እየ ዝህረም። ቅድመይ ኣርባዕተ ሰብ እየ ምሳይ ዝነበሩ፣ ጀኒነ ፋንዮም። እታ ቦታ ተወቃዒት እያ ነይራ። ሕጂ ቁሩብ ኣነ ወሲነ ስለ ዝነበርኩ፣ ነቶም ኣርባዕተ ምሳይ ዝነበሩ ምስ ኣፋነኽዎም፣ በይነይ ይተርፍ እሞ፣ ብቐጥታ ድሕሪኦም እውን 10 ደቂቕ ወይ ርብዒ ሰዓት ኣይጸናሕኩን። ኣነ ይህረም። ኣብ ከባቢየይ ቁሩብ ተፈንቲተ ስለ ዝነበርኩ፣ ሰብ ስለ ዘይነበረ ይጽውዕ እሞ፣ ዝሰምዓኒ ይስእን። ንዓይ ከይተኸታተሉኒ፣ ሕጂ ንሶም የዝልቑ ማለት እዩ። ገዲፎምኒ ከይዶም። ናይ ክንደይ ፍልልይ ምስ ጸላኢ ኣለና መስለካ? እንተወሓደ ንሰን ኣብ ላዕሊ እየን ዘለዋ፣ ንሃጅም ኢና ጸኒሕና። እታ ቦታ ስለ ዘበረኸትና ግን ኣብታ ውስንቲ ቦታ ደው ኢልና። ምናልባት ተነዊሓ ናይ 20 ሜትሮ ፍልልይ ኣለና። ንሰን ከም ድልየተን እየን ብቦምባ ዝድርብያልና። ንሕና ግን ቁሩብ ስለ ዝበረኸና ኣይነርክበለን ኢና። ስለዚ እተን ክልተ ጋንታ ኣብኡ ዝነበራ ስለ ዘዝለቓ ኣነ ረዳኢት ኣይረኸብኩን ካብ መጀመርያ። ክትስእ እየ ተቓሊሰ ሽዑ። ዳርጋ ፍርቂ ሰዓት ኸውን ክትስእ ይቃለስ እሞ ሕጂ ይጠራጠር። እቲ እግረይስ ኣሎ ዶ የለን ኣብ ምባል እየ ዝበጽሕ። ማህረምተይ ከኣ ላዕሊ ስለ ዝኾነ በዛ ክሳደይ እዚኣ ገይራ እያ ትኣቱ። ዲያጎናል እያ ትቆርጸኒ ዘላ፣ ብጎኒ ኮይኑ እዩ ሃሪምኒ። በዚ ገይራ ክሳብ ዘን ጡበይ እየን። ሕጂ ኩሉ ትሕቲ ጡበይ ዘሎ ሰውነተይስ ኣይናተይን እዩ፣ ኣይፍለጠንን እዩ። ክትስእ ተቓሊሰ ምዃን ምስ ኣብየኒ ኣሎ ዶ እዚ እግረይ የለን ኢለ ክሪኦ ቁሩብ ክጥወ ደሊ እሞ ምዃን ኣብየኒ። ክሳደይ ከኣ ስለ ዝተሃረምኩ እቲ ደም እውን ንውሽጢ ነብሰይ ስለ ዝፈሰሰ ምኽኣል ስእን። ተቓሊሰ ተቓሊሰ ይርብርብ ድሕሪኡ ቀቢጸ ማለት እዩ። ሳምቦይ እውን ደም ስለ ዝመልአ እዕበስ ምዝራብ ስእን። ስኢለ ደቂሰ ተራዕሪዐ ማለት እዩ። ኣብኣ ምልእቲ መዓልቲ ሰዓት 10 ዝተሃረምኩ፣ ከባቢ ሰዓት 6 እዮም መጺኦም ብጾትና ሃጂሞም ደውጹኒ ማለት እዩ። ሕጂ ናይ ፈለጥኩን እምበር እተን ኣምሓራ ክዛረባ እሰምዐን ኣለኹ። ኣብዚ ህሞት እዚ ኣነ እንታይ እየ ዝምነ ዘለኹ? ከም ዘይተሰዋእኹ ይፈልጥ ኣለኹ። እታ መስዋእቲ ይደልያ ኣለኹ። ብምንታይ ግን ትኹን? ኣምሓራ መጺኤን ንኽሃርማኒ ወይ ድማ ንኸዳግማኒ ጥራይ እየ ዝጽበ ዘለኹ። እታ ምህላይ ደስ እያ። ምኽንያቱ ብጾትና እንተ ደኣ ዘይመጺኦምኒ፣ ንሰን እውን ኣምሓራ ካብ ደየደጋማኒ ንሄን ይመጺኡ። ወኻርያ ዶ ክትጎሰኒ? ዝብኢ ድዩ መጺኡ ክጎሰኒ? ሕጂ እቲ እምሮ ኣብዚ እዩ ተማቲኡ። ኤኒወይ፣ ከም ዝብለካ ዘለኹ፣ ብኔው ግን ብድሕረይ ዝነበሩ ክከታተሉኒ ስለ ዝነበሩ፣ ንኸይወርዳኒ እውን ብሬን ገይሮም ትኩሰለን ስለ ዝነበሩ፣ ንሶም ኣነ ይፈልጥኒ ነይረ፣ ይከታተሉ ከም ዝነበሩ ድሓር እቲ ሂስትሪ ዝመጸኒ ማለት እዩ። ልክዕ ከኣ ከምታ ዝከታተሉ ዝነበሩ ሰዓት 6 ናይ ምሸት መጺኦም እዮም። ደልዮም ደልዮም እንሆለ ይሰምዕ እሞ ሓደ ሰብ ማለት ይርእየኒ፣ እንሆለ ይብሉ እሞ ሕጂ እንታይ ደኣ እንሆለ ድምጺ ሰሚዐ። መልሹ እንሆለ ምሰለ ሽርብ ይብል። 10 ደቂቕ ይኸውን። እንታይ ደኣ እዚ እንሆለ ኢሉሲ ጠፊኡ። ኣምሓራ ድዮም? ብጾትና ድዮም? ኩሉ ተሓዋዊሱ። ዝኾነ ድሕሪኡ ሓኪም ሰዲድለይ ይመጸኒ እሞ፣ ዓንዲ መስቀል ይብለኒ፣ ጥራይ ጥምተ ክዛረብ ኣይኽእልን እየ ኣብቲ እዋን እቲ ሕጂ፣ ንምዝራብ እውን ስኢነ ማለት እዩ። ኣበይ ማህረምትኻ ይብለኒ። እንዲ ኣይተረድኣንን እብሎ። ቁሩብ ግን ሂንት ነይርኒ። ማለትሲ፣ እቲ ሓኪም ጋንታና ኢሂን ምሂን ንበሃል ስለ ዝነበርና፣ ብዛዕባ ቁሩብ ናይ ማህረምቲ ፓራፕለጃ ምዃንሲ ኣዌር ገይርኒ ነይሩ። እንታይ እዩ ርእሱ ዝተሃርመ፣ በዚ የማናይ ጎኑ እንድሕር ተሃሪሙ ጸጋማይ ጎኑ ይለምስ፣ ብጸጋማይ ጎኑ እንድሕር ተሃሪሙ ከኣ የማናይ ጎኑ ይለምስ። ዓንዲ ሕቆ እንድሕር ተሃሪምካ ከኣ ትለምስ። ክሳብ ክንደይ ሲሪየስነስ ናቱ ግን ኣይርድኣንን ነይሩ። ክሳብ ኣብ ነብሰይ ዝበጽሓኒ ማለት እዩ። ሕጂ ኮን ትኾን ፓራፕለጅያ ድየ ኮይነ ዝብል ጥርጠራ ነይሩኒ ኣብታ ሰዓት እዚኣ ማለት እዩ። ሕጂ እቲ ሓኪም ከም ዝብለካ ዘለኹ ይመጽእ እሞ፣ ከመይ እዩ ኣበይ ማህረምትኻ ብለኒ። እንዲ ሕጂ ካናቴራ ጥራይ ገይረ ነይረ፣ እታ ካናቴራ ያውጻ፣ ደም ብጎነይ ይርኢ። እታ መእተዊት ግን እስእና። እናሃለ በዚኣ ኢሉ ክሽፍና ባንደጅ የብል እሞ፣ ሕጂ በል ሓግዘኒ ይብለኒ። ሕጂ ብትሑት ድምጺ እየ፣ ክሕግዘካ ዝኽእል ነይረ ተትኸውን ደኣ እንታይ ኢለ ተጸጢሐ ውዒለ ኣብዚ ይብሎ። ካልኦት ውጉኣት ነይሮም ሕጂ ስትረቸር ዝነበረ። ንዕኦም ኣውሪዱ እዩ ስትረቸር ኣምጺኡ፣ ኣርባዕተ ሰብ ኮይኖም ኣብ ስትረቸር ዝሰቕሉኒ ማለት እዩ። ሕጂ ብቐጥታ ናበይ እየ ዝሰግር ኣነ? ናብ ናይ ብርጌድ ሕክምና እየ። እቲ ቀዳማይ ረድኤት ዝረኽበሉ ቦታ ዝነበረ ኣብ ወጀባ። ኣብ ከባቢ፣ ኢንፋክት ኣብ ወጀባ ኣይኮነን፣ ኣብ ከባቢ ወጀባ። ምስቲ ሒዝናዮ ዝነበርና ግንባር ጥቓን ጥቓን እዩ ነይሩ። ይኸይድ ዳርጋ ከባቢ ሰዓት 11፣ 12 ፍርቂ ለይቲ ቢለ ናብ ሕክምና ዝመጽእ። ንግሆ ሰዓት 10 ዝተሃረምኩ። እቲ ናይ ብርጌድ ሕክምና ሕጂ ይመጹ እቶም ኣለ ማለትሲ ከምዚ ዝበሃል ጸንሐ፣ እቶም ሓካይም ይመጹኒ፣ እቶም ኣጋር ሓኪም ይመጹኒ እሞ ንመጀመርያ ግዜ ሽዑ ደገ ይባላሾ ማለት እዩ። ኣብቲ ናይ ብርጌድ ሕክምና ምስ ወረድኩ። ሕጂ ትመጽእ እሞ ምስቲ ኣፈወርቂ በርሀ እዩ ዝበሃል እቲ ናይ ብርጌድ ሕክምና ሓኪምና፣ ምስኡ ትመጽእ ሒዛ ክርእዩኒ እሞ፣ ኣበይ፣ ኣብ ምንታይ ከ ማህረምትኻ ዓንዲ መስቀል ብለኒ፣ ዓንዲ ሕቆ ይመስለኒ ኣፈወርቂ ብሎ። ሕጂ ንሱ ነዛ እግረይ ሓፍ ኣብላ። ፈኒ ገድፋ ጥብ ትብል። ሕጂ እታ ከንፈሩ ክርምጥጣ ከሎ ትርድኣኒ እያ። ብርግጽ ሽዑ ናይ ምልማስ ኣጋጣሚታት ከም ዘለኒ ይርዳእ። እታ ጓል ምስኡ ዝነበረት እንታይ ትብሎ? ዋ፣ ኣፈወርቂ እንታይ እያ ደገ ትሽትት ዘሎ? ትብላ እሞ፣ ይብላ ማለት እዩ። በቃ ሕጂ ኣነ ፓራፕሌጅያ ከም ዝኾንኩ፣ እታ ዝነበረት መጀመርያ ቁሩብ ሂንት ኣብዚኣ ትበርሃለይ። ኩሉ ሰውነተይ ተዳኺሙ ስለ ዝነበረ፣ ደም ከይዱ ስለ ዝነበረ፣ ረድኤት ስለ ዘይነበረ፣ ቅድሚኡ ቀዳምነት እንታይ ትገብር? ሰለስተ ኢንፊዥን ኣብ ውሽጢ ናይ 2 ሰዓት ወይ 2 ሰዓትን ፈረቓን ይወስድ ማለት እዩ። ነዚአን ወሲደ ብቐጥታ ናብ መኪና ተጻዒነ ንወጀባ ከይድ። ኣብ ወጀባ ዝኾነ ረድኤት ኣይገበሩለይን። ብዙሕ ውጉእ ነይሩ። ንባዕሉ እውን ኣፍልጦ ኩሉ እቲ ሓኪምሲ ነይርዎ ኣይብልን እየ። ብፍላይ ኣብቲ ግንባር ዝነበረ ሓኪምሲ ኣፍልጦ ነይርዎ ኣይብልን እየ። ኣነ ብቐጥታ እንታይ ተጸጢሐ መስለካ? ኣብ ንእዲ ነይራ እንታይ ኢሎም እዮም ሰሪሖማ? መንጸፍ የብላ፣ ገለ ይብላ። በቃ ምጽእ ኢሎም እተን ክዳውንተይ ስረይን ኮስቱማይ ኣውጺኦምለይ። ካናቴራ የብለይን ጥርሐይ ነዛ ከምዛ ሬሳ ነታ ተኻትብሎ ኣብታ ንእዲ ብዘይ ገለ ነገር መንጸፍ ኣብኣ በጢለ ጥንቅልዒት ነታ ነጸላ ኣንሶላይ ዝነበረት እዮም ዝኸድኑኒ። ሕጂ ክዳውንተይ ተባላሽዩ ስለ ዝነበረ ሕጸብለይ ክመልሶ እየ ኣይሲ ሕጸብለይ ኢለያ። ሕራይ ኢላሃኒ ኣብ ካልኣያ ከይዳ። ምሸት ሕጂ ክንከይድ ኢና ንዓንበርበብ። ኣበላ እታ ዓንተወይ ሓኪም ክዳውንተይ ዝወሰደ ኣምጽዋ ኢለዮም። እተን ክዳውንተይሲ ኣምጽለይ። ኣይመጻን፣ ተበገስ ጥራይ ኢሎምኒ፣ ተበጊሰ ንዓንበርበብ ኣቱ ማለት እዩ። ሕጂ ቁሩብ ንሳቶም ኣፍልጦ ስለ ዝጸንሖም፣ ኣብ ምንታይ ካይ ማህረምታ ካብሎኒ፣ ኣብዚ እስኪ ፓራፕሌጅያ ዲኻ ብለኒ፣ እወ። ሕጂ ከምታ ትገበራ ነታ ኣብዚ ቆንጢኒ ይመስለኒ፣ እንዲ እንታይ ገይረ ኢልኒ፣ እንዲ ኢለዮ፣ ስፑኞ ኣንጽፉሉ ብሎ ማለት እዩ። ስፑኞ ኣንጽፉለይ፣ ኣብኡ 10 መዓልቲ ቢለ ይገብር ኣብ ዓንበርበብ። ሕጂ እቲ ተኣላልያ እንድዩ ጥራይ ኣብ ፖርት ሱዳን ዘይኮነ፣ እቲ ባህሊ ናይ ምእላይ፣ ናይ ሓልዮት፣ ምትሕልላይ፣ ምትሕግጋዝ ባህሪ ናይቲ ህዝባዊ ግንባር ተጋዳላይ ዝነበረ ምዃኑ ኣብዚ ንዓይ መጀመርያ ትመጸ። ምስጎም ትበሃል ሓንቲ ነይራ ካብቶም ሓካይም። ሕጂ እንታይ ኣብ ኣእምሮይ መጺእኒ፣ እዚ ካብ መጸሲ ክመውት እየ ኣነ። እተን መዓልታት ተቓሪበን እየን። መዓስ ምዃና ጥራይ ነተን ደቓይቕ ወይ ነተን ሰዓታት ምጽብጻብ እያ። ክመውት እየ ኢለ ወዲኤ ማለት እዩ፣ ወሲነ። ክመውት እየ ስለ ዘልኩ እንጀራ ደስ እናለኒ ኣብየዮም ኣይበልዕን እየ ኢለዮም። ምኽንያቱ ድሓር እንታይ ይመጸለይ ኣሎ ኸኣ፣ እታ ደገ ኸኣ ኣብ ዓራተይ ኮይነ ጽረጉለይ ክብሎም ነበር ኣይብልን እየ። ምኽንያቱ እታ ሞት ክትመጽእ እንድያ እሳ ትቃላጠፍ፣ ምቅልጣፍ ትሕሸኒ። እንጀራ ስለ ዝኣበኹም ሕጂ እንታይ ኣትያ መስለካ እታ ዝጎም? ዝተሓርዳ ኣጣል ተን ከብድን ኩሊትን ኣኪባ ንዓይ ክትህበኒ ፈቲና። ንፈውሲ መሓላ ሓንቲ መዓልቲ ብስዋእ ስለ ዘለኒ ክልተ ንኣሽቱ ኩላሰ ጥዒመላ። ኣብ ውሽጢ እተን 10 መዓልቲ። ከምዚኣ ስለ ዝኾነ ግን ሽዑ ሽኮር ፍሉይ ዳየት እዩ ነይሩ። ምግቢ ካብ ኣበየ ሻሂ ይወሃቦ ተባሂሉ ተኣዚዝለይ ብቶም ዓበይቲ ሓካይም። ሻሂ ሕጂ ምናልባት በዚ ናይ ሕጂ ኩብያ ቢኬር ንሰትየሉ ሲ ሰለስተ ቢላ ትኸውን እያ። ሰለስተ ቢኬር ወይ ኣርባዕተ ቢኬር ትኸውን እያ። ቁርሲ፣ ምሳሕ፣ ምሸት ነዚአን ጥራይ ይሰቲ ነይረ። ድሕሪ 10 መዓልቲ ንዓራርብ እየ ዝሰክር። ኣብ ዓራርብ ከኣ ልክዕ ከምኡ ጸኒሕኒ ማለት እዩ። እተን እንጀራ ኣይበልዕን እየ ስለ ዝበልኩ፣ ክመውት እየ ስለ ዝበልኩ እቲ ውሳኔ፣ ኣብ ዓራርብ ከኣ ንሳ ቀጺላ ማለት እዩ፣ ነተን ሻሂ ቀጺለን። ሕጂ እቲ ሓልዮት ግን እንታይ እዩ ዝመጽእ? ጆን ዝበሃል ነይሩ ሓኪም፣ ሕጂ ይሃሎ እሰዎ ኣይፈልጥን። ከይትቆስል ኣብ ነፍሲ ወከፍ 1 ሰዓት ኣብ ደለኻ ኣለኹ ሃልየ ጸዋዕኒ ክግምጥለካ ብለኒ ማለት እዩ። ሕጂ እቲ ማህረምተይ ላዕሊ ስለ ዝነበረነ ብሓደ ሰብ እውን ግምጠል ኣይነበርኩን። በታ ጣዕመህኒ ምስ ደቀስኩ ኸኣ ነታ ክግምጥሉ እንከለዉ ስቅያት ትመጽእ ንኸይጻወር፣ ምኽንያቱ ሸውዓተ ሰማይ ኣብጺሓ እያ ትመልሰካ እታ ክግምጥላ ከሎ። ብፍላይ እንድሕሪ ሰለስተ ሰብ እዮም ዝግምጥሉኒ፣ ሓደ ብርእሲ ምስ መንኮብ ሕዝ፣ ሓደ በቲ ሕቆይ፣ ብእግረይ ከኣ ሰለስተ ሰብ ክመጹ ኣለዉ ንዓይ ክግምጥሉኒ። እዚኦም ተሰማሚዖም እንድሕር ዘይገምጢሎምኒ ዝመጽእ ስቅያት ሽዑ ካልእ ነገር እዩ። ምኽንያቱ ሓደ ቅድም ቢሉ እንድሕር ገምጢሉ እኳ ትጥወያ ዘላ። ሕጂ እዚኣ ንኸይትመጽኣኒ በታ ሓንቲ ጎነይ በታ ዝደቀስኩዋ ብኣ ውዒለ ይሓድር እየ ነይረ። ሕጂ ከይትቆስል እብሉ እሞ እንታይ ኮይነ ትቆስል? ምኽንያቱ እቲ ህይወት ፓራፕለጃሲ እንታይ ምዃኑ ኣይፈለጥክዎን። ኣብ ህፃንነተይ ከም ተመለስኩ ይፈለጥኩን። ምኽንያቱ ኣፍልጦ ከ ኣይነበረንን። ከምዚ ኢሉ ካብ ዓራርብ ክሳብ ንመራፊት፣ ኣብ መራፊት ዳርጋ ሰለስተ ቅነ እውን ኣቢለ ገይረ። እቲ ሓልዮትን እቲ ተኣላልያን ልክዕ እቶም ናይቶም ሓካይም ሓደ ዓይነት እዩ። ወዲ ኣብርሃ ንገለ ተጸሊእዎ ሲ ኣብ መራፊት ይመጽእ። ሕጂ ብሽግለታ ከምዚአን ሒዙ ይሪእዋ። እዚአን እንታይ እየን? ሕጂ ዓረብያ ጓሓፍ ንጉሕፈለን ከምኡ ኮይኑ ተሰሚዕኒ። እዋ፣ እንታይ ደኣ ኮይኑ ከምዚኣ ሒዙ? ሕጂ ይመጸኒ እሞ፣ እንታይ ደኣ ከምዚኣ ሒዝካ እብሎ። ፓራፕለጃ እንደ ከምኡ እኳ ኣብ ፖርት ሱዳን ክትሕዝ ሽግለታ እብለኒ። እዋ፣ እንታይ ከምኡ ማለት? ከምዚኣ፣ ከምዚኣ እብሎ። ደና ጥዑያት እብሎ። ኖ፣ ከምዚኣ እምበር ይብለኒ። ተጸሊልዮ፣ እንታይ ኮይነ ደኣ ከምኡ ክሕዝ ወደይ? እንዲ ኣብኡ ዝበጽሕ ኣይመሰለንን። ኤኒወይ ግን ነዚኣ ሒዘን ፖርት ሱዳን ይኣቱም። ድሕሪ ወርሕን ክልተ ቅነን ወይ ሰለስተ ቅነን ፖርት ሱዳን ይኣቱነ ማለት እዩ። ክጎቱኻ ካብ ርሑቕ ጎዮም ብርኮም ሰቢርካዮም። ፋይዳ ይብሉን ሙኩ ሓናኒ ንቕሓት እዩ ወሳኒ። ክጎቱና ካብ ርሑቕ ጎዮም ብርኮም ሰቢርናዮም። ፋይዳ ይብሉን ሙኩ ሓናኒ ንቕሓት እዩ ወሳኒ። ምድርን ሰማይን እንተተላገበ ከም ዓይን መርፍእ ኩሉ እንተጸበበ ኣድቡ ተብሎ ሓጹር ፈንቲስካ ናይ ኩሉ መፍትሕ ናብ ኢድካ ጨቢጥካ ተጋዳላይ ዝብሎኻ እንታይ እዩ ፍጥረትካ? ኣየናይ ህጡር እዩ መዝገብካ ዝጥሕስ ብቐይሕ ሻምላኻ እንትርፎ ክላሓስ ጀነራላት ሶቭየት ኣቢልካዮም ሃነን ውጥን ናይ ክረምሊን ጌርካዮ ኪነሚን ውጥን ናይ ክረምሊን ጌርካዮ ኪነሚን ዋጋ ናይዚ ኩሉ ነዊሕ ተጋድሎ ካሕሳ ናይዚ ኩሉ ሓፋሽ ተበድሎ ኣብ ሻኻ ሓርነት እትሕምበለላ ራህዋ ትኸፍተላስ ቁንቁ መዓልትላ ራህዋ ንኸፍተላስ ሓንቲ መዓልትላ ራህዋ ትኸፍተላስ ሓንቲ መዓልትላ። ክጎቱኻ ካብ ርሑቕ ጎዮም ብርኮም ሰቢርካዮ። ፋይዳ ይብሉን ምኩሕ ሓናኒ፣ ንቕሓት እዩ ወሳኒ። ክገብጡና ካብ ርሑቕ ጎዮም፣ ብርኮም ሰቢርናዮም። ፋይዳ ይብሉን ምኩሕ ሓናኒ፣ ንቕሓት እዩ ወሳኒ። ፋይዳ የብሉን ምኩሕ ሓናኒ፣ ንቕሓት እዩ ወሳኒ። ፋይዳ የብሉን ምኩሕ ሓናኒ፣ ንቕሓት እዩ ወሳኒ። ፋይዳ የብሉን ምኩሕ ሓናኒ፣ ንቕሓት እዩ ወሳኒ። ተዘክሮ ሓርበኛ ስንኩል ገዲም ተጋዳላይ ዓንደመስቀል ኣብርሃ ትርፈ፣ ተመክሮኡ ከም ስንኩል ኣብ ውሽጢ ፖርት ሱዳን እንታይ ከም ዝመስል ኣብ ዝመጽእ ሰሙን ዕላሉ ክቕጽለልና እዩ። ንሎሚ ኣብዚ ክንዛዝም ኢና። ሰናይ ቅነ ንኹላትና።